ኣብ ሱዳን ኲናት ብሓያል መልክዕ ይቕጽል ኣብ ዘለወሉ እዋን፣ ሓይልታት ቅልጡፍ ደገፍ ኣብዚ ሒደት መዓልታት ኣብ ዞባ ኣልጀዚራ ኣብ ዝኸፈትዎ መጥቃዕቲ ብውሕዱ 120 ሰባት ከም ዝቐተሉ ማሕበር ሓካይም እታ ሃገር ወቒሱ። እቶም ብዳዕመል ሰሪዕ ዝፍለጡ ሓይልታት ቅልጡፍ ደገፍ ዝበሃሉ ሓይልታት ካብ 20 ክሳብ 25 ጥቅምቲ ኣብቲ ዞባ ብዘካየድዎ መጥቃዕቲ ልዕሊ 45,000 ህዝቢ ካብ ቤት ንብረቱ ከም ዝተመዛበለ ጸብጻብ ውድብ ሕቡራት ሃገራት ኣመልኪቱ። ሓይልታት ቅልጡፍ ደገፍ ኣዛዚ ናይቲ ኣብቲ ዞባ ዝነበረ ሓይሉ ጀነራል ኣቡ ዓቕላ ኬከል ብ20 ጥቅምቲ ናብ ሰራዊት መንግስቲ ኢዱ ድሕሪ ምሃብ እዩ ሕነ ንምፍዳይ ነቲ መጥቃዕቲ ከም ዘካየዶ ዝሕበር ዘሎ። ምስ ሓያሎ ኣባላቱን ወተሃደራዊ ንዋትን ናብ ሰራዊት መንግስቲ ኢዱ ዝሃበ ጀነራል ኬከል ትውልዲ ዓዱ ኣብ ኣልጀዚራ ብምዃኑ ኣብ ሓይልታት ቅልጡፍ ደገፍ ሕነ ናይ ምፍዳይ መጥቃዕቲ ይውሰድ ከም ዘሎ ክግለጽ ጸኒሑ እዩ። ብሓይልታት ቅልጡፍ ደገፍ ኣብቲ መጥቃዕቲ ኣልማማ መቕተልቲ ጥራይ ዘይኮነ ቅድሚ 20 ዓመታት ኣብ ዳርፉር ይፍጸም ምስ ዝነበረ ዝመሳሰል ጾታዊ ዓመፅ ደቂ ኣንስትዮን ካልእ ግፍዕታትን ከም ዝፈጸሙ ነበርቲ ዞባ ኣልጀዚራ ንማዕከናት ዜና ሓቢሮም ኣለዉ። ብተወሳኺ ሓይልታት ቅልጡፍ ደገፍ ልዕሊ 150 ዝኾኑ መብዛሕትኦም መንእሰያት ተወለድቲ ዞባ ኣልጀዚራ ጨውዮም ከም ዝወሰድዎም እቶም ነበርቲ ብተወሳኺ ጠቒሶም። ስዑድ ዓረብን ኢራንን ሓበራዊ ወተሃደራዊ ልምምድ ከም ዘካየዳ ወሃቢ ቃል ሚኒስትሪ ምክልኻል ንግስነት ስዑድ ዓረብ ብሪጋደር ጀነራል ቱርኪ ኣልማሊኪ ሓቢሩ። ንሱ ንኣገልግሎት ዜና ፈረንሳ ኣብ ዝሃቦ መብርሂ ኣብቲ ኣብ ገማግም ባሕሪ ዖማን ዝተኻየደ ሓበራዊ ወተሃደራዊ ልምምድ ሓይሊ ባሕሪ ስዑድ ዓረብ፣ ኢራንን ካልኦት ሃገራትን ከም ዝተሳተፋ ጠቒሱ። እንተኾነ እተን ኣብቲ ልምምድ ዝተሳተፋ ሃገራት ይኹና ዝተኻየደሉ ዕለት ብንጹር ኣይጠቐሰን። ይኹን እምበር ሓይሊ ባሕሪ ሩስያ እውን ኣካል እቲ ልምምድ ከም ዝነበረ ወተሃደራውያን ምንጭታት ኣመልኪቶም ኣለዉ። ኣብቲ ልምምድ ዝተሳተፉ ብዝሒ ወተሃደራትን ዓይነት ኣጽዋርን እውን ብዝርዝር ኣይተገልጸን። ኢራን ብወገና ንሓያሎ ዓመታት ተጻረርቲ ዝነበራ ሃገራት ሓበራዊ ወተሃደራዊ ልምምድ ምክያደን ዝምድናአን ይመውቕ ከም ዘሎ ብምግንዛብ ኣብዚ ዝሓጸረ ግዜ እውን ኣብ ቀይሕ ባሕሪ ተመሳሳሊ ልምምድ ከካይዳ መደብ ከም ዘሎ ኣፍሊጣ። ካብ እስራኤል ከቢድ መጥቃዕቲ ዝወረዳ ኢራን ግብረ መልሲ ናይ ምሃብ ዓቕማ ኣብ ምልክት ሕቶ ኣትዩ ኣብ ዘለወሉ እዋን እያ ምስታ ምስ ኣሜሪካ ጥቡቕ ዝምድና ዘለዋ ስዑድ ዓረብ ሓበራዊ ወተሃደራዊ ልምምድ ከም ዘካየደት ዝግለጽ ዘሎ። ኢትዮጵያ ካብታ ኣብ ኲናት ተሸሚማ ዘላ ሊባኖስ ኣብ ኣጸጋሚ ኩነታት ዝርከቡ ዜጋታታ ንምውጻእ ኣብ እትጽዕረሉ ዘላ እዋን 125 ኢትዮጵያውያን ጥራይ ናብ ሃገሮም ምምላስ ከም ዝኸኣለት ሚኒስትሪ ጉዳያት ወጻኢ እታ ሃገር ገሊጹ። እዚ ዝኾነሉ ምኽንያት ድማ ኣብታ ሃገር ብሰንኪ ምቁራጽ በረራታት መንገዲ ኣየር ኢትዮጵያ ነቶም ተመዝጊቦም ኣለዉ ዝተባህሉ ኣስታት 5,000 ዝበጽሑ ኢትዮጵያውያን ብቕልጡፍ ክመልሶም ስለ ዘይከኣለ እዩ። ወሃቢ ቃል ሚኒስትሪ ወጻኢ ጉዳያት ኢትዮጵያ ኣምባሳደር ነቢያት ጌታቸው ልዕሊ 5,000 ኢትዮጵያውያን ናብ ሃገሮም ንምምላስ ተመዝጊቦም ከም ዘለዉ ክገልጽ እንከሎ፣ እንተኾነ ግን ምቁራጽ በረራን ኣብ ሊባኖስ ዘሎ ሕማቕ ኩነታትን ንናይ ዜጋታት ናይ ምምላስ መስርሕ በዳሂ ኮይኑ ከም ዘሎ ገሊጹ። ብመንግስቲ ዝተዋህበ ሕጋዊ ሰነድ ዘይብሎም ሓዊሱ ናብ ሃገሮም ንምምላስ ዝደልዩ ኢትዮጵያውያን ንምውጻእ ጻዕሪ ክቕጽል እዩ ክብል እውን ወሃቢ ቃል ሚኒስትሪ ጉዳያት ወጻኢ ኢትዮጵያ ሓቢሩ ኣሎ። ኣብ ዝሓለፈ ቀረባ መዓልታት ወጺኡ ኣብ ዝነበረ ጸብጻባት ኢትዮጵያውያንን ኤርትራውያንን ነበርቲ ሊባኖስ ኣብ ከቢድ ሽግር ከም ዘለውን እቲ ኲናት ካብ ዝጅምር ድማ ህይወቶም ንምድሓን ላዕልን ታሕትን ይብሉ ከም ዘለዉ ዝገልጽ ጸብጻብ ወጺኡ ዝነበረ ኮይኑ፣ ኤምባሲ ኢትዮጵያ ኣብ ሊባኖስ ድማ ዜጋታት ሃገሩ ህይወቶም ንምድሓን ዘለውዎ ቦታ ከፍልጡን ቀልጢፎም ክምዝገቡን ድሕሪ ምትሕስሳቡ ኣስታት 5,000 ዝበጽሑ ኢትዮጵያውያን ናብ ሃገሮም ንምምላስ ተመዝጊቦም እዮም ጸኒሖም። ካብዚኦም ክሳብ ሕጂ 125 ናብ ሃገሮም ተመሊሶም ዘለዉ ኮይኖም፣ ነቶም ካልኦት ንምምላስ ድማ እቲ ጻዕሪ ክቕጽል ምዃኑ ተሓቢሩ ኣሎ። ብዛዕባ እቶም ኣብ ሊባኖስ ተቐርቂሮም ዘለዉ ኤርትራውያን ብዝምልከት ግና ስጋብ ሕጂ ዝወጸ ሓበሬታ የለን። ሚኒስትር ወጻኢ ጉዳያት ኤርትራ ዑስማን ሳልሕ ምስ ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉቴረስ ተራኺቡ። ሚኒስትር ወጻኢ ጉዳያት ኤርትራ ዑስማን ሳልሕ ምስ ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉቴረስ ኣብ ዝገበሮ ርክብ ኣብ ዞባዊ ጉዳያት ኣመልኪቶም ከም ዘተዩ ዝተገልጸ ኮይኑ፣ ሚኒስትር ወጻኢ ጉዳያት ኤርትራ ዑስማን ሳልሕ ድማ ኣብ ምፍታሕ ግጭታት ናይቲ ዞባ ምትሕግጋዝ ክህሉ ድሕሪ ምጽዋዕ፣ መንጎ ኤርትራን ውድብ ሕቡራት ሃገራትን ዘሎ ምትሕብባር ድማ ክቕጽልን ክሕይልን ተሰማሚዖም። እዚ ከምዚ ኢሉ እንከሎ ድማ ሚኒስትር ዜና ኤርትራ የማነ ገብረመስቀል ዘ ኢኮኖሚስት እትበሃል ማዕከን ዜና ብዛዕባ ህላወ ሰራዊት ኤርትራ ኣብ ገለ ከባቢታት ትግራይ ኣመልኪታ ንዝዘርግሐቶ ጽሑፍ ካብ ሓቂ ዝረሓቐን ምድግጋም ጠቐነን ብምባል ገሊጽዎ። ሚኒስተር ዜና ኤርትራ ነቲ ብዘ ኢኮኖሚስት እትበሃል መርበብ ሓበሬታ ወፂኡ ዘሎ ዜና፣ እታ ማዕከን ነቲ ኣብ ገለ ከባቢታት ክልል ትግራይ ህላወ ሰራዊት ኤርትራ ኣሎ ዝብል እኩይ ክስታት ደጊማ ኣላ ድሕሪ ምባል፣ እቲ ሰራዊት ኤርትራ ኣለዎ ተባሂሉ ዝግለጽ ዘሎ ከባቢታት ድማ ብናይ መወዳእታን ቀያድን ውሳነ ዶብ ኤርትራን ኢትዮጵያን ልኡላዊ መሬት ኤርትራ ተባሂሉ ዝተመልከተ እዩ ድሕሪ ምባል፣ እታ ማዕከን ነቲ ብነዊሕ ቃልሲ ዝተረኽበ ናጽነት ንምጽላሙን ታሪኽ ጠምዚዛ እያ ኢሉ። ብተወሳኺ ጠንቅታት ኲናት ትግራይ ኢላ ዘቕረበቶ ምስሊ ካብ ሓቂ ዝረሓቐ እዩ ብምባል እውን ገሊጽዎ ኣሎ። ኣደ ወንበር ቤት ምኽሪ ፌደሬሽን ሩስያ ቫለንቲና ማትቪየንኮ ኣብ ኢትዮጵያ ዑደት ንምክያድ ምድላዋታ ተጻፍፍ ከም ዘላን እቲ ዑደት መዓስ ከም ዝካየድ ግን ሕጂ ሓበሬታ ምዝርጋሕ ጌና ከም ዘሎን ዝርዝር ሓበሬታ ድማ ብዲፕሎማስያዊ መስመራት ክዝርጋሕ ምዃኑ ገሊጻ። ፕሬዚደንት ሩስያ ቭላድሚር ፑቲን ኣቐዲሙ እዛ ኣደ ወንበር ቤት ምኽሪ ፌደሬሽን ሩስያ ዝኾነት ቫለንቲና ማትቪየንኮ ኣብ ዝቕጽሉ ኣዋርሕ ናብ ኢትዮጵያ ንምብጻሕ ድልውቲ ምህላዋ ገሊጹ ነይሩ እዩ። ብዛዕባ እዚ ተሓሲቡ ዘሎ ዑደታ ኣመልኪታ ድማ ንጋዜጠኛታት ኣብ ዝሃበቶ መግለጺ፣ እቲ ዑደት ምድላዋት ይካየደሉ ኣሎ። መዓስ እዩ ክካየድ ብዝምልከት ግን ሓበሬታ ምዝርጋሕ ግዜኡ ኣይኣኸለን ኣሎ። ብዲፕሎማስያዊ መስመራት ምድላዋት ኣብ ዝካየደሉ ዘሎ እዋን ኣብ መጻኢ ዝርዝር ሓበሬታ ክዝርጋሕ እዩ ብምባል እያ እታ ሓደ ካብ ላዕለዎት ሰበ ስልጣን ሩስያ ዝኾነት ኣደ ወንበር ቤት ምኽሪ ፌደሬሽን ሩስያ መግለጺ ዝሃበት። መራሒ ሃገረ ቦሊቭያ ነበር ኢቮ ሞራሌስ ብመኪና እናተጓዓዘ እንከሎ መንነቶም ብዘይተፈልጡ ዕጡቓት ፈተነ ቅትለት ከም ዝተኻየደሉ ሓቢሩ። እቲ ፕሬዚደንት ነበር ነዚ መግለጺኡ ብዘረጋግጽ መልክዕ ኣብ መኪንኡ እንከሎ ብጠያይት ክሰሓት ዘርኢ ናይ 4 ደቓይቕ ተንቀሳቓሲ ስእሊ ወይ ቪድዮ ኣብ ናይ ፌስቡክ ሕሳቡ ዘርጊሑ ኣሎ። ከባቢ 14 ጠያይት እዩ ናብ መኪናይ ተተኲሱ፣ ግን ንስክላ ኣምሊጠ ዝበለ ኢቮ ሞራለስ መራሒ መኪንኡ ግን ከም ዝተወግአ ኣፍሊጡ ኣሎ። ንሱ ኣብ ማእከላይ ክፋል እታ ሃገር ኣብ እትርከብ ቪናሆታ ዝተባህለት ሓውሲ ከተማ እናተጓዓዘ እንከሎ እዩ እቲ ሓደጋ ኣጋጢምዎ። ኣብቲ ፍጻመ ከኣ ቅድሚኡ ሓሊፎም ካብ ክልተ መካይን ዝወረዱ ገጾም ብጉልባብ ዝሸፈኑ ኣርባዕተ ዕጡቓት ንመኪንኡ ኣብ ዲብያ እዮም የእትዮማ። ድሕሪ እቲ ፍጻመ እቲ ወዲ 65 ዓመት ፖለቲከኛ ንደገፍቱ ኣብ ዝሃቦ ሓበሬታ፣ እቶም ክቕንጽልዎ ዝፈተኑ ዕጡቓት በቲ ኣብ ስልጣን ዘሎ ፕሬዚደንት ሉዊስ ኣርሰ ዝምራሕ መንግስቲ ከም ዝተለኣኹ እዩ ከሲሱ። እዚ ኣብ ስልጣን ዘሎ ፋሽስታዊ ሓይሊ ኣብ ፖለቲካ ቦሊቭያ ዳግማይ ክርእየኒ ስለ ዘይደለየ ቀንጸልቲ ልኢኹ ከጥፍኣኒ ፈቲኑ ክብል እውን ገሊጹ ኣሎ። ነቲ መጥቃዕቲ ዝኾነነ ፕሬዚደንት ቦሊቭያ ሉዊስ ኣርሰ ግን እቲ ፍጻመ ብቕልጡፍ ክምርመር ኣዚዙ ኣሎ። ሉዊስ ኣርሰ ቅድሚ ናብ ኮረሻ ስልጣን ምድያቡ ቀንዲ ዓርኪ ኢቮ ሞራለስ ከም ዝነበረ ይንገረሉ። ሞራለስ ነታ ደቡብ ኣሜሪካዊት ሃገር ካብ 2006 ክሳብ 2019 ን13 ዓመታት ከም ዝመርሓ ይፍለጥ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።